ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያ ትሩዝ ኢንተርቴይንመንት እዩ። መበል 26 ክፋል ዝሓለፈ ረቡዕ ክትጸዓን ይግባኣ ነይሩ። ብሰንኪ ናይ ቴክኒክ ጸገማት ግን ክትጸዓን ኣይከኣለትን። ካብ ልበይ ይቕሬታ እንዳሓተትኩ ናብ ናይ ሎማዓንቲ መበል 26 ክፋል ቅድሚ ምሕላፈይ ካብ ዝሓለፈ ክፋላት ውሕድ ከዘኻኽረኩም። ወዲ ርዘነ ሴዳ ካብ ማእከል ምድሪ ቤት ስሒቡ ናብ ፍኒስትራ ጸጊዑ ሓንቲ እግሩ ኣቐዲሙ ኣደየባ። ፍናን መሪሕዎ ናብ ካንሸሎ ነጢሩ ኣተወ። ማዕርግ ኣየተወን፣ ብደገ ኮይኑ ተጸቢዎ። ካፒተን ወረቐት ገንጺሉ ሽም ክሱስ ተራእየ፣ ሃርሞኒ ኣይኮነን ዝብል ነይሩ። ማዕርግ ዝብል ጽሑፍ እዩ ኣንቢቡ። ኣብዚ ኢና በጺሕና ነይርና። ዝቕጽል መበል 26 ክፋል ዛንታ ሃይ ስኩል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኮኾብ እቲ ፖሊስ ክምልሰላ እያ ትጽበ ነይራ። ፖሊስ ዝተወሰነ ደቓይቕ ወረቐት ክርኢ ስቕ ኢሉ ጸኒሑ ክዛረብ ጀሚሩ። ኮኾብ ተጠራጠረት። ትድውለላ ዝነበረት ቁጽሪ ጽቡቕ ጌራ ረኣየታ። ምናልባት ካልእ ሰብ ነታ ሞባይል ሒዝዋ ከሎ ዶ ተኣሲሩ ይኸውን? ከመይ ገይሩ ናይ ሃርሞኒ ኣይኮነትን ይብለኒ? በይና ኣብ ርእሳ ዝመላለስ ዝነበረ ሓሳባት እዩ። ይቕሬታ፣ ተጋጊኺ ኣለኺ። እዛ ቴሌፎን ሒዙ ዝነበረ ሰብ ሃርሞኒ ኣይኮነን ሽሙ። ደሓር ከኣ ዋና እዛ ሞባይል ኣብ ትሕቲ ቁጽጽር የለን። ገበነኛ ስለ ዝኾነ ግን ይድለ ኣሎ። ስለዚ ሃርሞኒ ዝበሃል ሰብ ስለ ዘይንፈልጥ ተጋጊኺ ከይትኾኒ ኣረጋጊጽኪ ደውሊ። ኣረጋጊጸ እየ ደዊለ። እዛ ቴሌፎን ግን ናይ መን ምዃና በጃኻ ንገረኒ። ምናልባት ኣታሊሉኒ ከይከውን እምበር ንዓይ ሃርሞኒ ሽመይ ድዩ ተላልዩኒ? ኣነ ኣረጋጊጸ እየ ዝድውል ዘለኹ። ፖሊስ ኣታሊሉኒ ከይከውን ምስ በለቶ፣ ምናልባት ዝበሃል ዝነበረ ሰብ ንዓኣ እውን ገለ ነገር ሓሲብዋ ክኸውን ስለ ዝኽእል፣ ኩሉ ሓበሬታ ሂቡ፣ ሓበሬታ ክወስድ ወረቐት ገንጺሉ፣ ፒሩ ኣብ ማእከል ጥራዝ ኣቐሚጡ፣ ደሓን ሽምኪ እሞ ንገርኒ። ኣነ ደኣ ኮኾብ እየ ዝበሃል። እሺ ኮኾብ፣ ዋና እዛ ሞባይል መን ይበሃል መሲልኪ? ሞባይል ድምጺ ገይራ፣ ብወገን ኮኾብ ቴሌፎን ከም ዝተዓጸወት ምልክት ሃበት። ፖሊስ ግን ትሰምዖ ዘላ መሲልዎ ዘረብኡ ቀጸለ። ንኮኾብ ቴሌፎን ተቋሪጻታ እያ። ሓሪቓ ደጋጊማ ደወለት። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። ተደጋጋሚ ዝሰምዐታ ድምጺ እያ። ፖሊስ ብሰፊሕ መግለጺኡ ቀጸለ። እንታይ መሲልኪ ኮኾብ? ንዓኺ እውን ለኪመኪ ክኸውን ይኽእል እዩ። ዝተጻረየ ገበን የብሉን። እቶም ምስኡ ክተሃላለኹ ዝተታሕዙ ሰባት ግን ኣዝዮም ሓደገኛታት ሰባት እዮም። ምናልባት ሽሙ ቀይሩ ዘታለለኪ ነገራት ክህሉ ስለ ዝኽእል ግን ጥንቅቕ ክትብልን ኣብ ትሕቲ ቀይዱ መታን ክኣቱ ኣድላይ ምትሕግጋዝን ምትሕብባርን ክትገብርልና እየ ዝላቦ። ፖሊስ ብወገን ደዋሊት ድምጺ ምስ ሰኣነ ዘረብኡ ኣቋሪጹ ሞባይሉ ጠመታ። ተዓጽያ ከላ ክዛረብ ከም ዝጸንሐ ተረዲእዎ ኣብ ገጹ ሕርቃኑ ተራእየ። ሰሎሙን ኢሉ ጸዊዑ። ሓደ ካብቶም ኣባላት ፖሊስ መጺኡ ኣብ ቅድሚኡ ደው በለ። እዛ ሞባይል ወሲድካ ቻርጅ ጌርካ ኣምጻለይ ኢሉ ለኣኾ። ኮኾብ ድማ ሞባይላ ኣብ ዓራት ደርብያ ብሕርቃን ገጻ ጸማልያ መሲሉ፣ ንብዓታ ዛራ መሲሎም ኮረር ክብሉ ምቁራጽ ኣበይዋ። ቢቢ ብቴድሮስ ተመሪሑ ገዛ ምስ ከደ ሰለስተ ሰባት ጸኒሖሞ። ቴድሮስ ንሰለስቲኦም ሓደ ብሓደ ኣላልይዎ። እዞም ሰብኣይ ኣቶ ተወልደ ይበሃሉ። እዚ ቆልዓ ድማ ፍናን። እዚ መንእሰይ ማዕረግ። ትፈትዎም ኢኻ። ንኣሽቱ ኣሕዋተይ እዮም። ኣቦይ ተወልደ ኸኣ ኣቦና እዮም። ኣቦይ ተወልደ ተላለይዎ። እዚ ቢቢ ይበሃል፣ መተዓቢትና እዩ። ድሕሪ ነዊሕ ዓመታት ኢና ኸኣ ንራኸብ ዘለና። ኮፍ ከኣ በል ቢቢ። ቴድሮስ ኣብ ማእከል ምድሪ ቤት ደው ኢሉ ከላልዮ ጸኒሑ፣ ምርኩሱ ኣጸጊዑ ኣብ ጎኒ ቢቢ ኮፍ በለ። ማዕርግ ተሲኡ ክሽነ ሓሊፉ ንኽልቲኦም ማይ ኣምጺኡሎም። ቢቢ ንፍናን ጎቦ ዓይኑ ገይሩ ጠመቶ። ፍናን ኣይተዛረበን። ናብ ሳሎን ሕቖኡ ኣጸጊዑ የእዳዉ ኣጣሚሩ ስቕ ኢሉ እዩ ዝዕዘብ ነይሩ። ማዕርግ ማይ ሒዙ መጺኡ ንኽልቲኦም ቀረበሎም። ማዕርግ፣ ሻወር እስከ ኣዳልወሉ። ቢቢ ኸኣ ኬድካ ነብስኻ ተሓጸብ። ቴድሮስ እዩ ኣዚዙ። እሺ፣ እሺ። ቢቢ ተሲኡ ብማዕርግ ተመሪሑ ናብ ሻወር ኣትዩ። ነብሱ ክሕጸብ ጀሚሩ። ርስሓቱ ብቐሊሉ ዝእለ ኣይነበረን። እቲ ሻወር ደስ ኢልዎ ደጋጊሙ ዓፊሩ። ኣብቲ ዝነበሮ ቤት ማእሰርቲ ማይ ከም ድላዮም እዩ። ርእሶም ስለ ዘይዓርፈሎም ግን ነብሶም ማይ የፍስሱሉ እምበር እስሪ ቤት ክትጸሪ ዘተባብዓካ ኣይኮነን። ብፍላይ ቤት ማእሰርቲ ሰምበል ሓደ ካብቶም ትርር ዝበለ ኣተሓሕዛ ዘለዎ ስለ ዝኾነ፣ እቶም እሱራት ነብሶም ክኣልዩን ገዝኦም ከጽርዩን ዝግድድ ብመጠኑ ሕጊ ኣለዎም። እሱራት ግን ከከምቲ ብዝሖም ዝተፈላለየ ባህርያትን ጠባይን ስለ ዘለዎም፣ እቶም ሓደ ሓደ ነብሶም ዘይኣልዩን ዘይጸርዩን ሰባት ዘምጽዎም ብዙሓት ባልዕ ኣለዉ። ናይቲ ገዛ ቀንዲ ስቓይ ከኣ እቶም ባልዕ እዮም። ቤቢ ክዳውንቱ ምሉእ ብምሉእ ክጉሕፍ ይደሊ ነይሩ። ምኽንያቱ ጨጉሪ ርእሱ ክዳኑ ተዘይኣልይዎ እቶም ቁማል ምስኡ ዝመጹ ምስኦም ክነብሩ ክሳብ ዝኸዶ ክኸዱ ኣይጽገሙን እዮም። ጨጉሩ ክቖርጾ ጸገም ዝበሃል ኣይነበሮን። ክዳውንቱ ጉሒፉ ግን እንታይ ክለብስ? እቲ ዘፋነዎ ሓላፊ ዝሃቦ 200 ናቕፋ ተዘይኮይነን ገንዘብ ዝበሃል የብሉን። ስድርኡ ከላግሶም ኣይደለየን። ትኽ ኢሉ ክወጽእ ስለ ዝኾነ ሓሳቡ ዘለዎ ገንዘብ ዶብ መታን ከስግርኦ ዓቂብዎን ስቕ ክብል ነይርዎ። ነብሱ ተሓጺቡ ውድእ ምስ ኣበለ ማዕረግ ኳሕኲሑ ክዳውንቲ ኣቐበሎ። እቲ መሊስካዮ ዘለኻ ክዳን ጉሒፍካ እዚኤን ቀይረን ኢልካ ቴድሮስ። ክዳውንቲ ጥርንፍ ኣቢሉ ኣብ ፌስታል ጠቕሊሉ ሳሎን ምስ ከደ መግቢ ተቐሪቡ ጸንሖ። ፍናን ተላኢኹዩ ካብ ቤት መግቢ ከይዱ መግቢ ኣዚዙ ሒዙሎም መጺኡ። ስለ ዝፍለጥ ምናልባት ፖሊስ ከይሕዝዎ ፈሪሖም ንኸይወጽእ ከልኪሎም እዮም። ኣብ ጣውላ ከቢቦም መግቢ እንዳበልዑ ከለዉ መዓርግን ቢብን ፊት ንፊት ኮፍ ስለ ዝበሉ ምጥምማቶም ተደጋጋሚ ኾነ። ምናልባት ካብ ቤት ማእሰርቲ ሰምበል ተመጺኡስ ንባባ ይፈልጦ ዶ ይኸውን ዝብል ጥርጣረ ነይርዎ። ቢቢ ጨጉሪ ርእሱ ጀብጀብ ኮይኑ ማይ ምስ ሓጸቦ ድማ ጥቕልል ኢሉ ካልእ ዓሌት ኣምሲልዎ ነይሩ። ማዕርግን ፍናንን ተገሪሞም ይጥምትዎ። ፍናን ጨጉሪ ርእሱ ቅድሚ ናብ ማዕርግ ምምጽኡ ጨጉሪ ርእሱ ነዊሕ እዩ ነይሩ። ምቑናን እንዳደለየ ሕጊ ገዛ እንዳ ማዕርግ ግን ከምኡ ስለ ዘየፍቅድ ጨጉሪ ርእሱ ቆሪጽዎ እዩ። ጨጉሪ ናይ ቢቢ ርእዩ ድማ ንጨጉሩ ዘኪርዎ። ንማዕርግ ጥምት ኣቢሉ ፍሽኽ በለ። ሄርሞን ምስታ ዝወሰደታ ጓል ብሓንሳብ ኣብ ትሕቲ ለሚን ደቂሰን ጸኒሐን ተሲአን ብሓንሳብ ናብ ካሜራአን ተመልሳ። ሄርሞን ካብ ቦርሳ ኣውጺኣ ዓሲር በጽቢጻ ብሽኮቲ ኣቋስያ ክትበልዕ ጀመረት። ነቲ ሃንገር ብዓይና ዘረቶ፣ ዋላ ሓደ ትፈልጦ ገጽ ኣይረኸበትን። እተን ተምሃሮ በበይኑ ሕብርን መልክዕን ቋንቋን ዘለወን ላዕልን ታሕትን ክብላ ሓንሳብ ካብቲ ብሽኮቲ ሓንሳብ ከኣ ካብቲ ኣብ ኩባያ ዝነበረ ዓሲር እንዳቋሰየት ቀው ኢላ ትዕዘብ። ክዳውንታ ሃሩር በርቲዕዋ በብሓደ ክትድርብየን ጀመረት። ናይ ላዕሊ ፍኹስ ዝበለ ብራቴለ፣ ናይ ታሕቲ ድማ ሓጺር ስረ ገይራ ኣብ ዓራታ ኩርምይ ኢላ የእጋራ ዓጺፋ ሒዛታ ዝጸንሐት ኩባያ ኣቐሚጣ ግሬስኒ ቀስ ገይራ ብመረቓ እንዳተርከሰት ካብ ዓይና ሓሊፋ ኣብ ርእሳ ዝነበረ ሕሉፋ ክትዝክር ጀመረት። ኣብ የዕንታ ንብዓት ቁጽርጽር ኢሉ። ኣብ ፊታ ምስኣ ዝመጸት ብዕድመ ቁሩብ ንእስ ትብል ትመስል ደቃ ጓል ኮፍ ኢላ ረኣየታ። እታ ቆልዓ ኢላ ዝሓሰበታ ጓል ፈዚዛ ልክዕ ከምኣ ቀባሕባሕ ትብል ነይራ። ንሳ እውን ዓቂባተን ዝጸንሐት ንብዓታ ኮረር ክብላ ተፈለጣ። ቦርስኣ ስሒባ ካብ ትሕቲ ዓራት ኣውጺኣቶ። ልኬቶ ናይ ቦርስኣ በታ ኣብ ክሳዳ ዝነበረት መንጠልጠሊት ዝተኣሰረ መፍትሕ ገይራ ከፊታቶ። ዲያሪ ኣውጺኣ ብጥንቃቐ ቦርስኣ ዓጽያ ንትሕቲ ዓራት መሊሳቶ። እቶም ኣብኡ ዝጸንሑ ዙርያ ነቶም ሓደስቲ ዝመጹን ገዝኦም ክምለሱ ከለዉ ይሰርቅዎም እዮም ዝብል ተደጋጋሚ ዘረባ ካብ ገዝኣ ጀሚራ እንዳተመኸረት እያ መጺኣ። ስለዚ ቦርስኣ ብግቡእ ክትዓጹን ክትከፍትን ነይርዋ። ዲያሪኣ ሒዛ ናብ ዓራት ተመሊሳ። ብኸብዳ ደቂሳ ፒሮ ኣብ የማነይቲ ኢዳ ሒዛ ክትጽሕፍ ጅምር ኣቢላ ኣቋሪጻቶ። ንቕድሚት ተመሊሳ ዝሓለፈቶ ጽሑፋት ኣንበበቶ። ምስ ማዕርግ ዝነበራ ርክባት እውን ሓደ ብሓደ ኣብቲ ጥራዝ ጸንሓ። ማዕርግ ከይተረድኣ ውሽጣ ተቖጻጺርዎ እዩ። ኣብታ ዝነበረታ ገጽ ተመሊሳ ፒሮኣ ተኺላ ምጽሓፍ ጀመረት። ዲያሪየይ፣ በሊ ሳዋ ኣትየ ኣለኹ። ብኻ ዘይመጽእ ኩሉ ነገር ክጽልኣካ መዓት እዩ። ዋላ ሓደ ዝፈልጦ ሰብ ኣይረኸብኩን። ሎም መዓልቲ እየ ኣትየ። ማማ ክመጽእ ኣይደለየትንን ነይራ። ባዕለይ እየ መጽየ። ኣነ ደኣ እሞ ንማዕርግ እየ ዝረኽቦ መሲሉኒ እምበር ንሱ ዝተርፍ ዶ መሲሉኒ? ዲያረይ፣ ዳሕራይ ክምለሰኪ እየ። ሕጂ ግን ሓሳባት ምምጻእ ኣብዩኒ ኣሎ፣ ገድፈኪ እየ። ዲያሪያ ዓጽያ ኣቐሚጣታ ንደገ ወጺኣ ገለ ትፈልጦም ሰባት እንተረኸበት ኣብቲ ከባቢ ኮለል ክትብል ጀሚራ። በረኸት ለይቲ ካብ ስራሕ ምስ መጸ ጆሲ ኣብ ሳሎን በይኑ ኮፍ ኢሉ ጸኒሕዎ። ዝበዝሐ ግዜ ደቂሱ እዩ ዝጸንሖ ነይሩ፣ ወይ ድማ ኣብታ መስኣሊቱ ክፍሊ ኣትዩ ዓጽዩ ዝሰርሕ። ሽዑ መዓልቲ ግን ዘይከም ካልእ መዓልቲ ድራር ኢሉ ዝሓሰቦ መግቢ ዘለዎ ብያቲ ኣብ ጣውላ ኣቐሚጡ ነቲ መግቢ ከዲኑ በይኑ ኣብ ሳሎን ኮፍ ኢሉ ነይሩ። በረኸት ስንብድ ኢሉ ጽቡቕ ገይሩ ሰላም ኢልዎ ኮፍ በለ። ኤ ጆሲ፣ እንታይ ደኣ በይንኻ? ደሓን ዲኻ? ኣይ ደሓን እየ፣ እንታይ ኮይነ ድየ? እንድዒ፣ ኣብ ገጽካስ ደሓን ዘለኻ ኣይትመስልን ኢኻ። ብዝኾነ ኮኾበይ ከ ደቂሳ ዶ? እወ፣ ደቂሳ እያ መስለኒ። ኣብ ሓደ ገዛ ከለና ጆሲ ዓርከይ ክንድዚ ክንጣፋእ ዝገርም እዩ። ትማሊ ምሸት ጽቡቕ ዶ ተዘናጊዕኹም? ዳርጋ ክልተ መዓልትና እኮ ኣይተራኸብናን። እወ፣ ጽቡቕ ኣለኻ፣ ብጣዕሚ ጽቡቕ ተዘናጊዕና። ኮኾብ ከማን ሕጉስ ኢላ። ኣብ ብዙሕ ቦታታት ወሲደ ኣላለያ። ሕጂ ግን እንድዒ እንታይ ከም ዝኾነት ምሉእ መዓልቲ ካብ ገዛ ኣይወጸትን ውዒላ። ሞባይለይ ሒዛታ እያ ሓዲራ። ኣንተወይ ከይደ ጸገማ ሓቲተያ ኣይመለሰትለይን። ትነብዕ ግን ነይራ። እንታይ ኮይና ትኸውን ኣይፈለጥኩን። ድራር እውን ምብላዕ ኣብያትኒ። ክሳብ ሕጂ ይጽበያ ኣለኹ። በረኸት የዕንቱ ተኺሉ ክጽበ ጸኒሑ ዘረባ ውድእ ምስ ኣበለ፣ ኣታ እንታይ ኢኻ ትዛረብ ዘለኻ? ተሲኡ መደቀሲ ኮኾብ ከይዱ ኳሕኮሐ። ኮኾብ እንዳሰምዐት ስቕ ኢላ። ኮኾብ፣ ኣነ በረኸት እየ፣ ክፈትዮ። በረኸት እየ ትብል ቃል ምስ ሰምዐት ብጉያ ከይዳ ማዕጾ ከፊታ ዘሊላ ኣብ ሕቑፊ ሓዋ ኣተወት። ጆሲ ምስ ረኣያ ኣብራኹ ጠሊመንኦ። እንታይ ደኣ ገይረ እየ ንዓይ ከ ክንድዚ ትኸተኒ ኢሉ ምስ ነብሱ ተመራመረ። በረኸት ሒዝዋ ኣብ ሳሎን ኮፍ በለ። ኮኾብ ምንባዕ ኣየቋረጸትን። ምስ ሓዋ ተሓቋቒፋ ናብ ሳሎን ከይዳ። የእዳዉ ጠሚሩ ኣብ ፊታ ኮይኑ ዝዕዘብ ዝነበረ ጆሲ ሓንቲ ቃል ትኹን እውን ኣየውጸን። ዝኾነቶ ብበረኸት ተሓቲታ ክትምልስ ሃንቀው ኢሉ ጥራይ ተጸብዩ። ንሱ ዋላ ሓንቲ ከም ዘይገበራ ርግጸኛ ነይሩ። እንታይ ስለ ዝገበርኩ ኢሉ ንሱ ንሓዋ እንታይ ትብሎ ይጽበ ነይሩ። ኮኾብ ግን ብዓይኒ ጽልኢ ገይራ ምጥማት ቀጸለት። ኮኾበይ፣ እንታይ ኮንኪ ትበኺ ኣለኺ? ንገርኒ፣ ኣነ ምሽ ሓውኺ እየ። እወ ሓወይ ኢኻ፣ ክነግረካ እየ። በይንኻ ምስ ኮንካ እየ ግን ዝነግረካ። በይነይ ምስ ኮንኩ? እንታይ ክትዛረቢ ዘለኺ? እንታይ ዲኺ ኮንኪ? በረኸት የዕንቱ ናብ ጆሲ ልኢኹ ጠመቶ። ገለ ገይርዋ ኣሎ ኢሉ እዩ ገሚቱ። ንዓርኩ ካብ ልቡ እኮ ዝኣምኖ እንተኾነ፣ ኣብታ ሰዓት ግን ገለ ጥርጣረ ተሰሚዕዎ እዩ። ምናልባት ፒያኖ ባር ወሲዱ ዶ ገለ ገይርዋ ዶ ይኸውን? ክንደይ ዓመት ፍቖዶ ባራት ከይዱ፣ ግን ምስ ዝኾነት ጓል ክኸይድ ርእይዎ ኣይፈልጥን እዩ። ጆሲ ዓርኩ ንሓዲኤን ኣሕዋቱ ክኸውን ክንደይ ግዜ ዘይተመነየ። ኣብታ ሰዓት ግን ምሉእ ብምሉእ ኣይተኣማመነን። ጆሲ ዓይኒ በረኸት ምስ በርትዖ ቅድሚ ምምላሱ ርእሱ ናብ መሬት ደፊኡ። ዝገደደ በረኸት ውሽጡ ተረበሸ። ምናልባት ዓርኩ ኣብ ርእሲ ኮኾብ ዝኾነ በደል ተውሪዱ፣ በደል ጆሲ ካብ ክሰምዕን ክኣምንን ከይሰምዐ ክተርፍ እዩ መሪጹ። ማዕርግን ኣበይ ተወልደን ኣብ ውሽጢ መደቀሲ ኮይኖም ከዕልሉ ከለዉ፣ ቢብን ቴድሮስን ድማ ኣብ ሳሎን ኮይኖም የዕልሉ ነይሮም። ንእስነቶም ኣምጺኦም ወጃዕ ይብሉ። ዘይበጽሕዎ ዕላል ኣይነበረን። ቢቢ ዝገብሮ ኩሉ በብሓደ ቴድሮስ ኣዘከሮ። ንሱ ድማ ኣብ ገሊኡ ይስሕቕ፣ ኣብ ገሊኡ ድማ ንነብሱ ይጸልእ። ማዕረ ክንድኡ ሕማቕ ሰብ ምንባሩ ይጠዓስ። ቴድሮስ ካብ ብንእሽቱ ጻዕራም እዩ ነይሩ። ኣብቲ ናይ መዘንኡ ሓሸውየ ኣይኣተወን። ትኽ ኢሉ ትምህርቱ፣ ትኽ ኢሉ ገዝኡ፣ ኣኸለ። ካብዚ ዝኸይድ ህይወት ኣይነበሮን። ሃንደበት ምስ ሙና ኣብ ትምህርቲ ተላልዮም ዕሙር ፍቕሪ ጀሚሮም። ወነንቲ ሓቀኛ ፍቕሪ ኮይኖም ድማ ሰብ ዘዛርብ ፍቕሪ ንዓመታት ኣሕሊፎም። ኣብ መንጎ ግን ነቲ ምቁር ፍቕሮም ዝኾልፍ ዕድል ኣይገበሩን። ፍቕሮም ብሞት ሙና ተቋሪጹ። ቢቢ ግን ካብ ቤት ትምህርቲ ጀሚሩ ገዛውቶም ኮታስ ንሱ ዘይብዓን ዘይበደላን ጓል የላን። ኣብተን ቀዳሞት እስር ቤት ዝኣተወለን 2 ዓመታት ኣፍቀርቱ ዝነበራ እሞ ዝተመርዓዋ ይኹና ካልእ ወዲ ዝሓዛ ኣዋልድ ሕድገት ገይረን መግቢ ሒዘናሉ ይመጻ ነይረን። ድሕሪኡ ግን ይትረፍ ሰብ ክመጾ ኣበይ ኣሎ ዝሓተሉ ሰብ እውን ኣይነበረን። ምስ ኣቦኡን ኣዲኡን ኣይፋቶን እዩ። ስድርኡ ክልቲኦም ናብ ደቆም ኣሜሪካ ከይዶም እዮም። ኣዲኡ ብሰንኩ እያ ሰንኪላ። ሓደ ምሸት ብምስታይ ትኽኽ ምስ ኣበላ ኣይትወጽን ኢኻ ኢላ ብኢዱ ከረው ኣቢላ ሒዛቶ። ኣብ ኣስካላ ስለ ዝነበሩ ነታ ተታሒዛ ዝነበረት ኢዱ ቢቢ ስሒብዋ ክኸይድ ክብል ብናቱ ሓይሊ ተሳሒበን በስካላ ዝጸደፋ ኣዲኡ የእጋረን ተሰይረን። በዚ ዝኣክል ኩሎም ኣሕዋቱን ስድርኡን ከም ወዶም ኣይኮነን ከም ጓና ክዝክርዎን ክሓትሉን እውን ኣይደልዩን እዮም። ክሞተሎም ከማን ኣይጸልኡን። ካብ ገዝኡ ወጺኡ ደገ ደገ ይሓድር ነይሩ። ድሕሪ ሓደ ዓመት ካብ ገዝኡ ምስ ወጸ ድማ ንዓርኩን ወዲ ገዛውቱን ዝኾነ ጓዕጨ ብሰንኪ ሓንቲ ጓል ቀቲሉ ናብ እስሪ ቤት ኣትዩ። ዝገደደ ድማ ካብ ገዛውቱ ተነጺሉ። ቢቢ ዓርከይ ታሪኽካ ኸኣ ምጽጽ ኢሉ እዩ። ብዝኾነ ሕጂ ንስድራኻ ይቕረ ሓቲትካ ናብ ልብኻ ተመሊስካ ህይወትካ ምራሕ። ፍጽም! ፍጽም ቴዲ ሓወይ። ብዘይ ቀልዓለም ዝብለካ ዘለኹ ስድራይ ይትረፍ ይቕረ ክሓቶም ገጾምን ምጽማጾምን ክርኢ ከማን ፍቓደኛ ኣይኮንኩን። ኣይፋልካን ቢቢ፣ ኣይፋልካን። ምሽ ተኣሪመ ትብል ኣለኻ? እወ ተኣሪመ። ንነብሰይ ፈሊጠ፣ እንኳዕ ከማን ተኣሰርኩ። 20 ዓመት ኣብ ትምህርቲ የሕሊፈዮ። እዚ ክልተ ጥራውዝቲ ትሪኦ ዘለኻ ኸኣ መጽሓፍቲ ታሪኽ ህይወተይ እዩ። ክሕትሞ እየ። ብዙሓት መንእሰያት ድማ ካባይ ክመሃሩ እዮም። ኣነ ኣይከሰርኩን፣ ስድራይ ግን በዲሎምኒ እዮም። ዝሓለፍክዎ ስቓይ ባዕለይ ጥራይ እየ ዝፈልጦ። ኦኬ፣ ሕራይ ተጋግየ፣ ብዙሕ እውን ኣቢሰ። ካብ ብርኮም ማህጸኖም ዘይኮንኩን ወጽየ። ኣሕዋተይከ ስግኦም ዘይኮንኩን። በቃ ድርብይ ከብሉኒ፣ 20 ዓመት ክሳቐ፣ ካብ ገረብ ከም ዝተሸምጠጥኩ ስድራይ ክስእን። ኣታ ቴዲ ሓወይ፣ ሕሰቦ እሞ። ከምኡ ይትበል ቴዲ፣ ከምኡ ይትበል ቴዲ። እቲ ኣበሳይ ቁሩብ ከቢዱ። ምስ ልበይ ኣይነበርኩን። ዕድመይ በዲሉኒ። ኣይኣበስኩን እኮ ኣይበልኩን። እወ ኣቢሰ፣ ግን ወለደይ እዮም። ንሶም እዮም እኮ ሓንቂቖምኒ፣ ኣባላሽዮምኒ። ካብ ብንእሽተይ እዚ ሕማቕ እዚ ጽቡቕ ኢሎም እንተዘፍልጡኒ ንምንታይ ከምዚ ይገብር? ስለምንታይ ይሕንቅቑኒ ኣይኮንኩን ዝብል ዘለኹ። ግን በቃ ተጋግየ፣ ክገድፉለይ ነይርዎም። በቃ እሱ ንግደፎ ሕጂ። ቴዲ ሓወይ ሓንቲ ነገር ክትሕግዘኒ ደልየ ኣለኹ። ጸገም የለን ቤቢ ሓወይ። ሕጂ ካብዛ ሃገር ክወጽእ ደልየ ኣለኹ። ሱዳን ክኸይድ እየ። ገዛውትና ገጻን ልምጽማጻን ክሪኣ ኣይደልን እየ። ኣብ ጁባይ 200 ቅርሺ እየን ዘለዋኒ። እቲ ጸገም ኣዕሊለካ እየ። ዝኾነ ዝረድኣኒ ሰብ የብለይን። ገለ ሓገዝ ተኾነኒ፣ ኣነ ብውትህድርና እቲ ቦታ ጽቡቕ ገይረ ስለ ዝፈልጦ፣ ወይ ክልተ ወይ ሰለስተ ሰባት እንተረኺበ ሒዘ ምኸድኩ ነይረ። ምናልባት ትፈልጦም ሰባት እንተልዮምኻ። ቴድሮስ እቲ ኣጋጣሚ ገሪምዎ፣ ንቢቢ ብዘይ ጸገም ክልተ ሰባት ከም ዘለዉ ከራኽቦ ምዃኑ ነጊሩ፣ እቶም ቆልዑ ምዃኖም ግን ክሕብሮ ኣይደለየን። ሓደ ሓደ ደስ ዘይበሎ ነገራት ስለ ዝተዓዘበ፣ ሓደ መዓልቲ ቀሪቡ ከዕልሎ እሞ ተኣማሚኑ ነቶም ቆልዑ ክሰድድ ወሲኑ። ክቡራት ሰማዕቲ፣ መበል 26 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 27 ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ማዕርግ ወዲ ቢቢ ይመስል ኣሎ። ቢቢ እውን ሰብ ሒዙ ክኸይድ ደልዩ እዩ። ቴድሮስ ኣሚኑ ንማዕርግን ፍናንን ምስኡ ክሰዶም ድዩ? ኮኾብ ንጆሲ ገለ ጽልኢ ኣርእያቶ ኣላ። ጆሲ እንታይ ኣጉዲልላ? በረኸት ፈሪሑ ኣሎ። ፍርሑ ክውንነት ይህልዎ ዶ ይኸውን? ሄርሞን ክትብገስ ወሲና ኣላ። ገለ ምስኣ ዝኸይድ ሰብ ተረኸበት ዘወር ጀሚራ ኣላ። ትብገስ ዶ ትኸውን? ወይከ ነቲ ነዊሕ መንገዲ ሓሊፋ ክረኽቦ ኢላ ትሓስቦ ዘላ ሰብ ከም ልባ ትረኽቦ ዶ ትኸውን? ኣብ ዝቕጽል ክፋላት ክምለሰልና እዩ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።